ዕለት 23 ሚያዝያ በስመ አብ ወወልድ ወመንፈስ ቅዱስ አሐዱ አምላክ። ዕለት 23 ሚያዝያ በዛ ዕለት እዚኣ ንቅዱስን ክቡርን ኮኸብ ጽባሕ ዓብዪ ሰማዕት አባ ጊዮርጊስ መወዳእታ ሰማዕትነቱ ኮነ። ነዚ ቅዱስ እዚ ስም አቡኡ አንስጣስዮስ ይበሃል። ካብ ሃገር ቀጶዶቅያ እዩ። ስም አዲኡ ከዓ ቴዎብስታ ንሳ እውን ካብ ሃገር ፍልስጥኤም እያ። ንሱ ብንኡሱ ከሎ አቡኡ ዓረፈ ሞተ። 20 ዓመት ምስ ገበረ ተንሲኡ ናይ አቡኡ ሽመት ክቕበል ናብ ንጉስ ዱድያኖስ ከደ። እቲ ንጉስ ከዓ ጣዖት አቂሙ ንጣዖት ክሰግድ ጸንሖ። ንኹሎም ሰባት ከዓ ንጣዖት ከምልኹ ከገድዶም ጸንሖ። እቲ ምስኡ ዝነበረ ገንዘብ ንድኻታትን ንመሳኺንን ዓደሎ። ንባሮቱ ድማ ናውፃውፅኦም ከይዱ ከዓ ኣብ ቅድሚ ንጉስ ቆይሙ ብጎይታና ኢየሱስ ክርስቶስ ተኣመነ። ምስጋና ንዑ ይኹን። እቲ ንጉስ ከዓ ብዙሕ ክጥብሮ ደለየ። ብዙሕ ዓበይቲ ቁም ነገር ክገብረልካ ኢሉ ከዓ ተስፋታት ሂቡ ኪዳን ኣተወሉ። ንሱ ግና ናብ ኪዳናቱ ኣይተመልሰን ኣይተኣዘዞን እውን። ምስ ኣበዮ ብዛዕባ እዚ ንኽትሰምዖ ዘደንፁ ብዙሕ ስቃያትን መቕፃዕትን ቀፅዖ። ጎይታ ከዓ የጽንዖ ኣቕሳሉ እውን የሕውየሉ ነበረ። ምንቲ ቅዱስ ስሙ 3 ግዜ ከም ዝመውት ከዓ ነገሮ። ካብኡ ከዓ ጥዑይ ገይሩ ከም ዘተንስኦ። ኣብ ራብዓይ ከዓ ኣኽሊል ሰማዕትነትን ጅግንነትን ከም ዝቕበል ነገሮ። ስሙ ኣብ ኩሉ ዓለም ፍሉጥን ግሉፅን ከም ዝገብረሉ ኪዳን ኣተወሉ። ንሱ ኣብ ስቃይ 7 ዓመታት ከም ዝጸንሕ ዝለኣኽዎ ዘጸናንዕዎ ድማ መላእኽቲ ከም ዝልእከሉ ነገሮ። እቲ ንጉስ ከዓ ቅዱስ ጊዮርጊስ ንዕኡ ብዘይምእዛዙ ብዙሕ ስቃይ ስለ ዘሳቀዮ ብዙሕ ሓዘነን ተከዘን። ድሕሪዚ ሓደ አትናስያ ዝስሙ ዓብይን ጽኑዕን ጠንቋሊ ሰራይ ኣምፀአ። መርዚ ዝመልአ ዝሰረዮ ጽዋዕ ከዓ ክሰተሃቦ ስትይ መሰበሎ ዝመውት መሲልዎ ነበረ። ቅዱስ ጊዮርጊስ ግና ነቲ መርዚ ዝመልአ ጽዋዕ ምስ ሰተዮ ካብ ሕማቕ ዋላ ሓንቲ ነገር ኣይተንከፎን፣ ገለ ነገር ኣይኮነን። እቲ ሰራይ ጠንቋሊ ገለ ከም ዘይኮነ ምስ ረአዮ ብጎይታና ኢየሱስ ክርስቶስ ኣመነ። ምስጋና ንዑ ይኹን። ብክርስቶስ ምእማኑ ምስ ረአዩ ከዓ ሰይፎም ቀተልዎ። ኣኽሊል ሰማዕትነት ከዓ ተቐበለ። ምስኡ ድማ 3700 ነፍሳት ዝኣመኑ ተሰይፎም ሞቱ። ቅዱስ ጊዮርጊስ ኣብ ቅድሚ ንጉስ ዱድያኖስ ምስ ቆመ ኣብኡ ከዓ 70 ነገስታት ደያኑ ተኣኪቦም ኣብ 70 መናብር ተቐሚጦም ነበሩ። ቅዱስ ጊዮርጊስ ከዓ ካባኻ ነዞም ተቐሚጥናዮም ዘሎና መናብር ከም ዝጭብጭቡን ከም ዝፈርዩን ክትገብሮም ክንርኢ ንደልሎና በልዎ። ሽዑ ጸለየ እሞ ንግዚኡ ከም ዝጭብጭቡን ከም ዝፈርዩን ገበሮም። ንዝርእዮም ከዓ ብዙሓት ክቁፀሩ ዘይከኣሉ ኣመኑ። ድሕሪዚ ነዚ ቅዱስ ወሲዶም ኣብ ዓብዪ ድስቲ ገይሮም ኣብሰልዎ። ጥሒኖም ከዓ ኣብ ደብሪ ማለት በሪኽ ቦታ ናብ ንፋስ ደርበይዎ። እግዚአብሔር ከዓ ንነፍሱ ናብ ስጋኡ መለሳ። ናብቶም ነገስታት ወይ ቶም ደያኑ ተመሊሱ ከዓ ብግልፂ ብግስም ጎይታ ሰበኸሎም። ንሳቶም እውን ኩሎም ተገረሙ። መሊሶም ድማ ዝሞተ ሰብ እንተ ኣተንሳእካልና ኣምላኽካ ሓቀኛ ኣምላኽ ከም ዝኾነ ፈሊጥና ብኡ ክንኣምን ኢና በልዎ። ቅዱስ ጊዮርጊስ ከዓ ናብ እግዚአብሔር ጸለየ እሞ ካብቶም ሓመድ ዝኾኑ ምዉታት ሰብኡትን ኣንስትን ኣጉባዝን ኣተንስኣሎም። እቶም ዝተንስኡ ምዉታት ድማ ብስም ጎይታና ኢየሱስ ክርስቶስ ሰበኹ። ምስጋና ንዑ ይኹን። ናይ ገሃነም እሳት ዜናኣ ድማ ነገርዎም እሞ ተመሊሶም ከዓ ሞቱ። እዞም ከሓርቲ ነዚ ምስ ረአዩ ኣንጻሩ ተላዕሉ። እዞም ዘተንሳእካዮም ሰብ ዘይኮኑስ ናይ ሰይጣውንቲ መናፍስቲ እዮም በልዎ።
ካብ ብዝሓዘኖምን ትካዞምን ዝተላዕለ ኣብ ሓንቲ ድኻ መበለት ኣጸግዕዎ። እዛ ሰበይቲ መግቢ ክትልምነሉ ምስ ወፀት መልኣክ እግዚኣብሔር ካብ ኩሉ ጽቡቕ ነገር ዝመልኦ መኣዲ ኣምጽኣሉ። ነታ ሰበይቲ ዓንዲ ናይ ገዛኣ ጨብጪቡ ቆጽሊ ውፅኡ ነዊሕ ኦም ኮነ። እታ ሰበይቲ ምስ ተመልሰት ዓብዪ ተኣምራት ረኣየት። ዓንዲ ገዛኣ ጨብጪቡ ቆጽሊ ውፅኡ ከምኡን ዘይነበረ መኣዲ ተቐሪቡ ምስ ጸንሓ ተደነቐት። ሽዑ ዘይዛረብ ጸማም ዕውር ልሙድ ዝነበረ ወዳ ኣምፂኣ ከሕውየላ ለመነቶ። ንሱ ከዓ መገዲ እግዚኣብሔር ነገራ እሞ ብጎይታና ኢየሱስ ክርስቶስ ኣመነት። ምስጋና ንዑ ይኹን። ነቲ ህፃን ከኣብ ገጹ ብትምህርተ መስቀል ማዕተበ ባረኾ እሞ ንግዚኡ ረኣየ ሓወየ። መሊሱ ከዓነ ብካልእ ግዜ ክሰምዕን ክንቀሳቐስን ክዛረብን እየ ዝደሊ በለ። እቲ ንጉስ በቲ ጐላጉል ናይቲ ዓዲ ክሓልፍ ከሎ ነታ ኦም ረኣያ እሞ ተደነቐ። ብዛዕባ ከዓ ሓተተ እዛ ኦም ናይታ ቅዱስ ጊዮርጊስ ምስኣ ዘሎ ሰበይቲ ከም ዝኾነት ነገርዎ። ንሱ ከዓ ንቅዱስ ጊዮርጊስ ናብኡ ምፅኦ ዓብዪ መግረፍቲ ክገርፍዎ ኣዘዘ። ኣብ መርገጽ ገይሮም ከዓ ረጋጊጾም ቀተልዎ እሞ ሞተ። ናብቲ ኣፍ ደገ እቲ ዓዲ ከዓ ደርበይዎ። እግዚኣብሔር ከዓ ንሳልሳይ ግዜ ኣተንስኦ። ተንስኡ ከዓ ናብ ንጉስ ተመልሰ። እቲ ንጉስ ከዓ ተደነቐ፣ ፈርሀ ድማ። ብዛዕባ ዘሳቀዮ ከዓ ሓዘነ፣ ከቀባጥረሉ ጀመረ። ጓሉ ከመርዕዎ እሞ ኣብ መንግስቱ ከዓ ምክትሉ ክገብሮ ኢሉ ኪዳን ኣተወሉ። ቅዱስ ጊዮርጊስ ግና ተሳለቀሉ። ንኣማልኽቲ ዕጣን ክዓጥን የበሎ። ንጉስ ከዓ ሓቀ መሲልዎ ተሓጐሰ። ብድድ ኢሉ ከዓ ርእሱ ሰዓሞ። ናብ ኣዳራሽ ቤተ መንግስቱ ከዓ እተወ። ቅዱስ ጊዮርጊስ ከዓ ተንስኡ ጸለየ። መዝሙር ዳዊት አንበበ። እታ ንግስቲ ሰበይቲ ንጉስ ክጽሊ ከሎ ሰምዓቶ እሞ እቲ ዘንበቦ እንታይ ከም ዝኾነ ክገልጸላ ከዓ ለመነቶ። ንሱ ከዓ ጎይታ ነዚ ዓለም ካብ ዝፈጥሮ ሰብ ኮይኑ ክሳብ ዝውለድ ክገልጸላን ከረዳእን ጀመረ። ትምህርቱ ኣብ ልባ ኣተወ እሞ ብጎይታ ኣመነት። ንጽባሒቱ እቲ ንጉስ ኣዋጅ ዝእውዝ ልኢኹ ኩሉ ሰብ ክእከብ ቅዱስ ጊዮርጊስ ንኣማልክቲ ዕጣን ክዓጥን ከሎ ክርእይዎ ኣዘዘ። እታ መበለት ነዚ ነገር ዝምስ ሰምዐት ኣጸቢቓ ሓዘነት። ምስቲ ህዝቢ ኮይና ድማ ነዚ ቅዱስ ክትርእዮ ወፀት። ምስ ረኣያ ከዓ ፍሽኽ በለ። ነቲ ወዳ ከዓ ናብቲ ጣዖት ኣብ ጵሎን እሞ ኺድ ብስም ጎይታና ኢየሱስ ክርስቶስ ከዓ ክመጽእ ኣዝዞ በሎ። ምስጋና ንዑ ይኹን። እቲ ሽዑቲ ቆልዓ ኣጸቢቑ ሓወየ እሞ ናብቲ ጣዖት ከይዱ ከምቲ ቅዱስ ጊዮርጊስ ዝበሎ ነገሮ። ነቲ ኣብ ውሽጢ ርኩስ መንፈስ ዝሓደሮ ጣዖት ኣውፅኡ ከዓ ናብ ቅዱስ ጊዮርጊስ ኣብጽሖ። ቅዱስ ጊዮርጊስ ከዓ ናይዞም ኣረማውያን ኣምላኽ ንስኻ ዲኻ በሎ። ርኩስ መንፈስ ከዓ መለሰሉ ኣነ ኣምላኽ ኣይኮንኩን እንታይ ደኣ መስሓቲ ሰብ እየ በሎ። ንምድሪ ነቲ ርኩስ መንፈስ ክትውሕጦ ኣዘዛ። ሽዑ ከዓ ምድሪ ኣፋ ኸፊታ ወሓጠቶ። ንጉስ ነዚ ምስ ረኣየ ሓፈረ። እቶም ምስኡ ዘለዉ ኩሎም እውን ሓፈሩ። ብሕርቃንን ብቁጣዓን ከዓ ናብ ንግስቲ ሰበይቱ ኣተወ እሞ ንሳ እውን እታ ንግስቲ ኣይበልኩኻንዶ ነዞም ክርስቲያን ኣምላኾም ሓያልን ጽኑዕን እዩ እሞ ኣይትቃወሞም እኮ ኢለካ እየ በለቶ። መሊሱ ኣብ ልዕሊኣ ተቖጥዐ። ቅዱስ ጊዮርጊስ ናብ እምነት ክርስቶስ ከም ዘእተዋ ከዓ ፈለጠ። ናብ ኣፍ ደገተ ሃገር ስሒቦም ከውፅእዋ ኣጥባታ ሰንጢቖም ክሰቕልዋ ኣዘዘ እሞ ከምዚ ገይሮም ምስ ቀተልዋ ኣኽሊል ሰማዕትነት ናይ መንግስተ ሰማያት ተቐበለት። ሽዕቶም ነገስታት ብዛዕባ ቅዱስ ጊዮርጊስ ሰንበዱ። ንንጉስ ዱድያኖስ ከዓ ደብዳቤ ክጽሕፍ ርእሱ ብሰይፊ ቆርጽዎ እሞ ካብኡ ክዕርፍ ኣብኣቶም ሕፍረት እናወሰኸ ኸይኸይድ ዝብል ምኽሪ መኸርዎ። ሽዑ ርእሱ ብሰይፊ ቆርጽዎ ኣዘዘ። ሓያልን ጅግናን ቅዱስ ጊዮርጊስ ከዓ ተሓጐሰ። ንጎይታ ድማ ካብ ሰማይ ሓዊ ውሪዱ ነዞም 7 ዓላውያን ነገስታት ምስ ሰራዊቶም ከቃጽሎሙ እሞ እቲ ስቅያት ካብ ደቂ ክርስቲያን ክዕርፍ ለመኖ። ከምቲ ዝበሎ ድማ ኮነ። ምስጋና ንዑ ይኹን። ጎይታና
ተገልጸሉ ብዙሕ ኪዳናት ድማ ኣተስፎ ኣብ ምድሪ መዘከርተኻ ዝገብር ኩሉ ኣነ ሓጢኣቱ ክድምስሰሉ እየ በሎ። ንኩሉ ኣብ ሽግር ንዘሎ ኣብ ባሕሪ ኮነ ኣብ ምድሪ ከምኡን ዝሓመመ ብስምካ ዝለመነኒ ካብ ኩሉ ሽግሩ ቀልጢፈ ከድሕኖ እየ በሎ። ከምዚ ምስ በሎ ንሰማያት ዓረገ። ድሕሪዚ ርእሱ ኣድነነ እሞ ሰየፍዎ። ካብኡ ከዓ ደምን ማይን ፀባን ወፀ። ዘይበሊ ዘይሓልፍ ኣክሊል ሰማዕትነት ተቐበለ። ኣገልገልቱ ድማ ነዚ ቅዱስ ስጋኡ ብልብሲ ገኒዞም ጠቕሊሎም ናብ ሃገሩ ልዳ ወሰድዎ። ብስሙ ቤተ ክርስቲያን ሃኒፆም ከኣብ ኣንበርዎ። ካብኡ ድማ ዘይቁፀር ተኣምራትን መንክራትን ተራእዩ። እግዚአብሔር ብጸሎቱ ንኩልና ህዝበ ክርስቲያን ይመሓረና ንዘለዓለመ ዓለም አሜን። ሰላም ለከ ሰርዌ ሰማዕታት አእላፍ ዘሞገሰ ስምከ በጽሐ መንገለ ኩሉ አጽናፍ በቅድመ ፀሐይ ብሩህ ዘኢየዐርፍ ለዘልፍ ህማሜ ዝሩ ነሲአከ በአፍ ጊዮርጊስ ቀሊለ ክንፍ ከራድዮ ናፍ። ሰላም ለካ ሱር ሰማዕታት አእላፍ ጣዕሚ ስምካ በፂሑ ናብ ኩሉ ወገን አጽናፍ ኣብ ቅድሚ ብሩህ ፀሓይ ዘይዓርፍ ንሓዋሩ ንዘልፍ ንሕማመይ በትኖ አልዒልካ በኣፍ ጊዮርጊስ ቅልጡፍ ክንፍ ኸራድዮን ዕዉፍ። ሰላም እብል እደወ ተሱአ ወአማአተኒ ሰላሳ ወስብአ ሶበነጸሩ ክሱተ ስብሃተ ሰማያት ህቡአ እንዘይትባደሩ በአውደ ነገሥት ሰብአ ምስለ ጊዮርጊስ ዘፈጸሙ ስምዓ ሰላም ብል ሰብኡ ትሽዓተ ተሱአ አማኢትን ሰላሳን ሸብዓተን ወስብአ ብግልፂ ምስረአዩ ምስጋና ሰማያ ዝተሓብአ እናተቃዳደሙ ኣብ ኣደባባይ ነገሥታት ሰብዓ ምስ ቅዱስ ጊዮርጊስ ዝፈጸሙ ሰማዕትነት ስምዓ። በዛ ዕለት እዚኣ ሮቆ ኣዕረፈ። እዚ ቅዱስ እዚ ተኣምራትን መንክራትን ክሳብ ዘርኢ ተጋደለ። ሓደ መዓልቲ ሕማም ረስኒ ሓዞ ብብርቱዕ ንብዓት ኣቑሳሉ ክሳብ ዝርአ ኣጸቢቑ ለመነ። ጎይታ ኢየሱስ ክርስቶስ ከዓ ኣብ ብሩህ ደመና ኮይኑ ትገልጸሉ ኣብ ቅድሚኡ ቆይሙ ወፍቲ ወይ ሮቆ ኣይትፍራህ በሎ። ካብ ሕማምካ ክፍውሰካ ምሳኻ ኪዳን ከቕውም እንሆ ናባኻ መጺእ ኣለኹ። ኩሉ ብስምካ ኣምላኽ ሮቆ ኢየሱስ ክርስቶስ ካብ ሕማም ብድብድ ኣድሕነኒ ኢሉ ንዝልምነኒ እዚ ሕማም ብድብድ ኣብ ልዕሊኡ ኣየመጽእን እየ። ጎይታ እዚ ምስ ተዛረቦ ብኽብሪ ናብ ሰማያት ዓረገ። እዚ ቅዱስ ከዓ ብብዙሕ ኣገልግሎት ንእግዚአብሔር ባህ ኣበሎ እሞ ብሰላም ኣዕረፈ። እግዚአብሔር ብጸሎቱ ንኩልና ይምሓረና ንዘለዓለመ ዓለም አሜን። ሰላም ለሮቆ መስተጋድል ህሩይ ዘአሰርአዮ አምላክ በደመና ሰማይ ሶበ ቅሶሊሁ አርአዮ ዘምስለ ብካይ ጸገዎ ኪዳነ ምህረት በጽዋኤ ስሙ ሰናይ ከመ እምብድብድ ይድህን ብእሲ ድውይ። ሰላም ንሮቆ ተጋዳላይ ሕሩይ ዝተገልጸሉ ኣምላኽ ብደበና ሰማይ ኣቑሳሉ ምስ ኣርአዮ ምስ ብኽያት ዓብይ ናይ ምሕረት ኪዳን ጸገዎ ብምጽዋዕ ስሙ ሰናይ ካብ ሕማም ብድብድ ከም ዝሓዊ ድውይ ሰብኣይ